ሓቢርና ከነንብቦ ኢና እሞ፣ ካብታ ዝሓለፈ ደው ዝበልናላ ግዜ ጀሚርና ክንቅጽሎ ኢና ማለት እዩ። ኣምላኽ ይመስገን። ኣብ ግብሪ ሃዋርያት ምዕራፍ 8 ካብ ጥቕሲ 1 ጀሚርና ታሪኽ ናይ እስጢፋኖስ ወዲእና ናብ ካልእ ታሪኽ ኢና ንኸይድ ዘለና። እዚ ሕጂ ንሪኦ ታሪኽ ናይ መጀመርያ ናይ ጳውሎስ ኢንትሮዳክሽን፣ ንመጀመርያ ግዜ ጳውሎስ ክንሪኦ እንጅምረሉ ዘለና ሳውል በዓል ጠርሴስ። ድሕሪኡ ግን እቲ ታሪኽ ብዛዕባ ፊልጶስ ወንጌላዊ ኢና ክንርኢ። እቲ ኣብዚ ምዕራፍ 8 ንሪኦ እቲ መከራ ንቤተ ክርስቲያንሲ ንምስፋሕ ወንጌል ከም ዝጠቐመ፣ ንምዕባይ እታ ማሕበር ከም ዝጠቐመ ኢና ክንርኢ። ከነንብቦ ኢና እሞ እቲ ቃል ካብኡ ካብቲ ዝሓለፈ ግዜ ደው ዝበልናሉ ቀጺልና ሓደ ብሓደ ክንርኢ ኢና። ኣብ ምዕራፍ 8 ጥቕሲ 1 ክጅምር ከሎ፣ ሳውል ድማ ንምቕታሉ ሰሚሩ ነበረ። ዝቕተል ዘሎ መን እዩ? እስጢፋኖስ እዩ ዝቕተል ዘሎ። ሳውል ከኣ፣ ሳውል መን እዩ? በዓል ጠርሴስ፣ ዳሕራይ ጳውሎስ ዝኾነ ናይ ወንጌል መልእኽተኛ ኮይኑ፣ ሃዋርያ ኮይኑ ዘገልገለ እዩ። ሳውል ድማ ንምቕታሉ ሰሚሩ ነበረ። እስጢፋኖስ ኣብ ዝቕተለሉ ግዜ እሱ ድማ ኣብኡ ተረኺቡ ነቲ ምቕታል ኣፕሩቭድ፣ ይቀተል ኢሉ ዝሰመረ፣ ምስቶም ቀተልቲ ሓደ ዝኾነ እዩ። ደሓር ክንሪኦ ኢና እዚ ነገር እዚ ከመይ ኣብቲ ህይወቱ በሰላ ከም ዝሓደገሉ። በታ መዓልቲ እቲኣ ነታ ኣብ የሩሳሌም ዘላ ማሕበር ብርቱዕ ምስጓግ ኮነ። ብዘይ ሃዋርያት ከኣ ኩላቶም ናብ ሃገር ይሁዳን ሰማርያን ተበተኑ። እግዚኣብሔር ዝፈርሁ ሰባት ድማ ንእስጢፋኖስ ቀበርዎ፣ ብርቱዕ ብኽያት እውን በኸይሉ። ሳውል ግና ነታ ማሕበር የጥፍኣ፣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ። እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ፣ እቶም መናፍስቲ ብዓቢ ድምጺ እናጨደሩ ወጹ። ብዙሓት ድኑሳትን ሓንካሳትን ከኣ ሓወዩ እሞ፣ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ ይብለና። ኣብዚ ቃል እዚ ክንሪኦ ከለና፣ ካብ ጥቕሲ 1 ስጋዕ ጥቕሲ 1ን ጥቕሲ 2ን ኣቐዲምና ርኢናዮ ኣለና። ኣብቲ ሳልሳይ ጥቕሲ ምስ በጻሕና፣ ቅዱስ ሉቃስ ከዘንትወልና ከሎ እንታይ ኢሉ? ሳውል ግና ነታ ማሕበር የጥፍኣ፣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ ይብለና። ሳውል በዓል ጠርሴስ፣ ዳሕራይ ጳውሎስ ዝኾነ፣ ካብ ካህናት ስልጣን ተወሂብዎ፣ ብዘይ ልክዕ ነታ ማሕበር ከዕንዋ እዩ ተላዒሉ። ሳውል ካብቶም ናይ ኣይሁድ ጽርኢ እዩ። ጳውሎስ፣ እስጢፋኖስ እውን ኣይሁድ ጽርኢ እዩ። ፊልጶስ ኣይሁድ ጽርኢ እዩ። ንወንጌል ተቐበልዎ። መጀመርያ ኸኣ እቶም 3000 ዝረኣናዮም እንታይ እዮም? ኣይሁድ ጽርኢ እዮም። መብዛሕትኦም ካብ ደገ ዝመጹ፣ እቶም እብራውያን ኣይኮኑን ተቐቢሎሞ። እቶም እብራውያን ኣይሁዳውያን፣ እቶም ኣይሁድ ጽርኢ እዮም ንወንጌል እተቐበልዎ ማለት እዩ። እቶም ፈሪሳውያንን ኣይሁዳውያን ግን ኣብ መወዳእታ እንተርኢናዮም ነቲ ናይ ወንጌል ዕዮ እተቃወምዎ ሰባት ኮይኖም ኢና እንሪኦ። ሳውል ድማ እዚ በዓል ጠርሴስ ኣይሁድ ጽርኢ ዝኾነ ካብ ካህናት ስልጣን ተዋሂብዎ ነዛ ማሕበር እዚኣ ከዕንዋ ከም እተላዕለ እቲ ቃል ኣምላኽ ከም ዝነግረና፣ ኣብ ኣኼባ ዝካየደሉ ዘበለ ኩሉ ኣብ ቤተ ቤት እናኣተወ ነቶም ቅዱሳን ናይ ኣምላኽ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ እናእተወ ነታ ማሕበር ከጨንቓን ዓቕላ ከጽብበላን ከም እተሃንደደ እዩ እቲ ቃል ኣምላኽ ዝነግረና። ካብ የሩሳሌም ሓሊፉ እውን ኣብ የሩሳሌም ዝገበሮ ስደት ውሒድዎ። ካብ የሩሳሌም ሓሊፉ እውን ነተን ኣብ ወጻኢ የሩሳሌም ዝነበራ ማሕበራት ጎይታ ንምዕናው እዩ ተላዒሉ። ጳውሎስ ባዕሉ ድሕሪ ምልዋጡ እቲ ዝገበሮ ናይ ምዕናው ተግባር ክናዘዘሉ ከሎ ኣብ ግብረ ሃዋርያት ምዕራፍ 22 ጥቕሲ 4 ከምዚ ይብል፣ "ሰብኡትን ኣንስትን ኣኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነዛ መገዲ እዚኣ ክሳዕ ሞት ሰጎግክዋ። ምእንቲ ክቕጽዑ ኸኣ ንኣታቶም ኣኣሲረ ናብ የሩሳሌም ከምጽኦም እቲ ሊቀ ካህናት ኩላቶም ዓበይቲ ካባታቶም ንኣሕዋት ደብዳቤ ተቐቢለ ናብ ደማስቆ ምኻደይ ይምስክሩለ እዮም። ኩላቶም ኣሕዋት ሪኦምን እዮም ኣነ ዘሳድድ ሰብ ከም ዝነበርኩ" ኢሉ ብዛዕባ ርእሱ ምስክር ክህብ ከሎ እቲ ዝገበሮ በደል ክናዘዝ ከሎ ንሪኦ። ኣብ ምዕራፍ 26 ግብረ ሃዋርያት ጥቕሲ 10 እውን ነዚ ነገር እዚ ደጊሙ ክዛረበሉ ከሎ ከምዚ ይብል፣ "እዚ ድማ ኣብ የሩሳሌም ገይረዮ፣ ካብ ሊቃውንትን ካህናትን ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም፣ ክቐትልዎም ከለዉ ኸኣ ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ ሓሳር ብሓሳር ክጸርፉ እጽልበሎም ነበርኩ።" እቲ ክጸርፉ ኢሉ ዘሎ ከጨንቖም ከሎ ዕላማ ነይርዎ ሳውል በዓል ተርሴስ። እዚ ኩሉ ቤት ማእሰርቲ ከእትዎምን ከጨንቖምን ከለኹስ ኣብ መወዳእታ እንታይ ምእንቲ ክገብሩ እዮም? ክጸርፉ ምእንቲ። ንመን ክጸርፍዎ? ንኣምላኽ እግዚኣብሔር ክጸርፍዎ፣ ከማረሩ እሞ ንኣምላኽ ክኽሕድዎ ምእንቲ ኢለሲ የጽብበሎም፣ ኣጨንቖም፣ ሓሳረ መከራ ኣጽግቦም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም ይብል። ሳውል ከምቲ ኣቐዲሙ ኣብ ወንጌል ዮሃንስ ምዕራፍ 1 ጥቕሲ፣ ኣብ ወንጌል ዮሃንስ ምዕራፍ 16 ጥቕሲ 2 ጎይታናን መድሓኒናን የሱስ ክርስቶስ ዝበሎ፣ "ካብ ቤት ጸሎት ከውጽኡኹም እዮም፣ እረ ዝቐተለኩም ዘበለስ ንኣምላኽ የገልግል፣ ኣገልግሎት የቕርብ ከም ዘሎ ዝመስሎ ግዜ ክመጽእ እዩ" ኢሉ ጎይታ ተነበዮ። ሳውል በዓል ጠርሴስ ንኣምላኽ ባህ ዘብሎ ዘሎ እናመሰሎ እዩ ግፍዒ ኣብ ልዕሊ እቶም ኣመንቲ ዘውርድ ዝነበረ፣ ንኣምላኽ ዘገልግል እናመሰሎ። እቲ ጳውሎስ ዝገበሮ ግብሪ ወይ ሳውል በዓል ጠርሴስ ኣብ ልዕሊ ማሕበር ዘውረዶ ግብሪ ክገልጽ ከሎ ኣብቲ ቃል እንተ ደኣ ኣስተውዒልና ኮይንና፣ ሳውል ግና ነታ ማሕበር የጥፍኣ ነበረ። የጥፍኣ ዝብል ቃል ኣሎ። ኣብዛ ምዕራፍ እዚኣን ኣብዛ ጥቕሲ እዚኣን ጥራይ ኢና ንረኽባ እዛ ቃል፣ እዛ የጥፍኣ ትብል። ኣብቲ ናይ እንግሊዝኛ ክትርጉምዋ ከለዉ ራቬጂንግ ኢሎሞ። እቲ ቃል መጀመርያ እተጻሕፈ በኹሪ ጽሑፍ ብግሪክ እተጻሕፈ ኸኣ ሊሚዮኖሚያ ዝብል ቃል እዩ። እዚ ቃል እዚ ክትርጎም ከሎ፣ እዚ ሊሞኖሚያ ዝብል ምጥፋእ ዝብል ክትርጎም ከሎ ምዕናው፣ ምፍራስ፣ ምድምሳስ፣ ምጥፋእ ወይ ከዓ ብኣራዊት ምብትባት ወይ ምብጅጃል ዝብል ሓሳብ ዝሓዘ እዩ። ልክዕ እዚ ቃል እዚ፣ እዚ ራቬጂንግ ወይ ከዓ የጥፍኣ፣ ጳውሎስ ነታ ማሕበር የጥፍኣ ነበረ ክብል ከሎ ልክዕ ውግእ ተኻይዱ፣ እቲ ውግእ ምስ ተኻየደ ኣብ መወዳእታ እቲ ውግእ ምስ ተወድአ ክትሪኦ ከለኻ እቲ ቦታ ህንፃ ምስ ፈረሰ፣ ንብረት ምስ ተበተነ፣ ሬሳ ምስ ወደቐ ከም እትሪኦ ዓይነት ብጣዕሚ ከቢድ ዝኾነ ነታ ቤተ ክርስቲያን ፈጺሙ ከፍርሳ ልክዕ ከም ኣራዊት ተለዓዒሉ እቲ ዝገብሮ ዝነበረ ናይ ምጥፋእ ነገር ከቢድ ነገር ከም ዝነበረ ኢና ንርኢ ማለት እዩ። እቲ ቃል ባዕሉ ከምኡ እዩ ዝምስክረልና። ስለዚ እዚ ቃል እዚ ትርጉሙ፣ እዚ ትርጉም እዚ ሓዚሉ ኣብ ሓድሽ ኪዳን ኣብዛ ስፍራ እዚኣ ጥራሕ እዩ ተጻሒፉልና ዘሎ። ስለዚ ሳውል በዓል ጠርሴስ ነቲ ስደት ኣብ ልዕሊ እታ ማሕበር ከምጽእ ከሎ ነታ ማሕበር ንምጥፋእ ወይ ንምዕናው ወይ ፋሕ ንምባል ዝዓለመ ከም ዝነበረ ጉሁድ እዩ። እዚ ዝገብሮ ዘይጽቡቕ ግብሪ ድማ ኣብ ኩሉ ዘመን ህይወቱ ደድሕሪኡ እናኸደ ዝኸሰሶን ዘሕዘኖን በሰላ ኮይኑ ከም ዝተረፈ ካብቲ ዝመሃሮን ካብቲ ዝበሎን ክንሪኦ ንኽእል ኢና። ሕማቕ ግብሪ ዋላ ብቑኑዕ ሕልና ተለዓዒልካ ግበሮ፣ ምስ ገበርካዮ ሓደ መዓልቲ ግን እቲ ሕማቕ ግብሪ ኣብዚ ቅድሜኻ ቁልጭ እናበለ እናመጸ ድቃስ ይኸልኣካ እዩ። ስለዚ ኩሉ ግዜ ኣብ ክሮስ ሮድ ምስ መጻና፣ ኣብ መስቀላዊ መገዲ ምስ መጻና፣ ሕማቕ ክንገብር ክንድፋእ ከለና ብጣዕሚ ክንጥንቀቕ ኣለና። እቲ ሽዑ ክግበር ከሎ ክግበር ይከኣል እዩ፣ ግን ሽዑ ተገይሩ ዝውዳእ ነገር ኣይኮነን። ኣብ ሕልና ዝገድፎ ነገር ኣሎ። ካብቲ ንእሽተይ ነገር ብቓልና ይኹን ወይ ብሓሳብና እውን ከይተረፈ እንሓስቦ ክፉእ ነገር ኣብ ልዕሊ ሰባት ኩሉ ግዜ ደድሕሬና እናኸደ ሃንት እዩ ዝገብረና፣ ይስዕበና። ስለዚ እግዚኣብሔር ብኸምኡ ንጹሕ ሕልና ክህልወና፣ ኩሉ ግዜ ሰናይ ሕልና ክህልወና፣ ብዛዕባ ሰብ ክንሓስብ ከለና፣ ክዛረብ ከሎ እኳ ንጸላኢኻ እኳ እንታይ ግበሮ፣ እንተጠመየ ኣብልዓዮ፣ ንጸላኢኻ ኣይትርገሞ፣ እንታይ ግበሮ፣ መርቆ ዝበለና፣ ጽንሕ ኢልና ክንሪኦ ከለና፣ እቲ ህይወትና ምልስ ኢልና ክንሪኦ ከለና፣ ዝገበርናዮ ነገር ተተመሊሱ እናመጸ ከሳቕየና እዩ ዝነብር። ሃዋርያ ጳውሎስ እዚ ኣብዚኣ ዝገበራ ክፍእቲ ግብሪ ማለት እዩ። ነታ ማሕበር ከጥፍኣ ተላዕሎን ተሃንደዶን፣ ነቶም ኣሕዋት ዝኣሰሮ፣ ንስቲፋኖስ ክቕተል ከሎ ዝሓበሮ፣ እቲ ኩሉ ዝገበሮ ኣብ ምሉእ ዘመን ህይወቱ በሰላ ኮይኑ ኩሉ ግዜ ቁልሕ ክብል ከሎ ርእይ የብሎ እሞ ኩሉ ግዜ ይስንብድ። ንርእሱ ድማ እንታይ ይገብራ ነይሩ? ሽሪንክ ይኸውን። ክንርኢ ከለና ጳውሎስ ነቲ ሃዋርያዊ ጻውዒት እኳ ሃዋርያ እየ፣ ጎይታ ሃዋርያ ገይሩኒ እዩ ኢሉ ክዛረብ እኳ ኣይደፈረን። እቲ ቃል ኣምላኽ ከነንብቦ ከለና ኣብ ዝተፈላለየ ክፍሊ፣ ኣብ ግብረ ሃዋርያት ምዕራፍ 22 ካብ ጥቕሲ 3 ስጋዕ 5፣ ኣብ ግብረ ሃዋርያት ምዕራፍ 19 ጥቕሲ 20፣ ኣብ ግብረ ሃዋርያት ምዕራፍ 26 ጥቕሲ 9፣ ኣብ ገላትያ ምዕራፍ 1 ጥቕሲ 13፣ ኣብ ቀዳማይ ቆሮንቶስ ምዕራፍ 15 ካብ 8 ክሳዕ 9 ዘሎ ክንሪኦ ከለና ዘገርም፣ ብፍላይ ኣብ ዛዕባ ትንሳኤ ኣብ ቀዳማይ ቆሮንቶስ ምዕራፍ 15 ክዛረብ ከሎ፣ ጎይታ ከም ዝተንስአ መርትዖ ክህብ ከሎ ቅድም ንመን ተራእይዎ እዩ? ንኬፋ፣ ንያዕቆብ። ዳሕራይ ከኣ ንኬፋ ተራእይዎ እዩ። ዳሕራይ ነቶም 12 ሰባት ተራእይዎም ምስ ተንስአ። ድሕሪኡ ድማ ካብ 500 ንዝበዝሑ ሰባት ተራእይዎም፣ ጎይታ ተንሲኡ እዩ። ኣብ መወዳእታ ክዛረብ ከሎ ድሕሪ ኩላቶም ከኣ ንዓይ ቁላዕ ንዝመስል፣ ቁላዕ ንዝመስል ተራእየኒ። ኣብ ጥቕሲ 9፣ ኣነስ ነታ ማሕበር ኣምላኽ ስለ ዝሰጎግኩዋ ምንኣስ ኩላቶም ሃዋርያት እየ እምበር ሃዋርያ ክስመ ብቑዕ ኣይኮንኩን፣ ሃዋርያ ክኸውን ኣይክእልን እየ ኢሉ እቲ በሰላ እናረኣየ፣ ብቑዕ ኣይኮንኩን ኣነ። ኣነ ዝገበርክዎ ቀሊል ነገር ኣይኮነን። ኣብታ ማሕበር ዘውረድክዎ ቀሊል ነገር። ክዛረብ ከሎ ቁላዕ ማለት እንታይ ማለት እዩ? ቁላዕ ማለት ቁልዕ ናይ ዓይኒ ማለት ኣይኮነን። ቁላዕ ማለት ህፃን ኣብ ከብዲ ኣዲኡ ከሎ ዝሞተ ማለት። ኣነ ምዉት እየ። ኣብ ከብዲ ኣዲኡ ከም ዝሞተ ህፃን እየ። ኣብ ከብዲ ኣዲኡ ከም ዝሞተ ናይ ከብቲ፣ ናይ በጊዕ ቁላዕ ትብሎ፣ ናይ ሰብ ቁላዕ ይበሃል ድዩ ኣይበሃልን? እንድዒ ይበሃል ድዩ ናይ ሰብ ከ? ስለዚ ኣብ ውሽጢ ማህፀን ከም ዝሞተ ህፃን እየ ኣነ። ክቁፀር ኣይቁፀርን እየ፣ ሰብ እውን ኣይቁፀርን እየ። ክቁፀር እውን ብቑዕ ኣይኮንኩን። ሓሊፉ ሃዋርያ ክበሃል እውን ኣይክእልን እየ። ከመይሲ ኢሉ ነታ ማሕበር ኣምላኽ ስለ ዝሰጎግኳ ምንኣስ ኩላቶም ሃዋርያት እየ፣ ሃዋርያ ተባሂለ ክቁፀር እኳ ብቑዕ ኣይኮንኩን ኢሉ ይዛረብ። ከምኡ እውን ኣብ ቀዳማይ ጢሞቴዎስ ምዕራፍ 1 ካብ 12 ክሳብ 15 ብዛዕባኡ ክዛረብ ከሎ፣ ብዛዕባ እቲ ዝገበሮ ኣብ ማሕበር ዘምፅኦ ስደት ክዛረብ ከሎ ንርኢ ማለት እዩ። ስለዚ ጳውሎስ ወይ ከዓ ሳውል በዓል ጠርሴስ ነዛ ማሕበር እዚኣ ዘውረዶ ስደት፣ ዘውረዶ መከራ፣ ዘውረዶ ዕንወትን ጥፍኣትን እቲ ዘገርም፣ ንሱ ደኣ ከምኡ ይበል እምበር፣ ናይ ኩሉ ታሪኽ ተቖጻጻርን በዓል ስልጣንን ግና ኩሉ ግዜ እግዚኣብሔር እዩ። እግዚኣብሔር እዩ ናይ ታሪኽ ተቖጻጻሪ። እግዚኣብሔር እዩ ህይወት ሒዝዋ ዘሎ። እንቋዕ ንሱ ሓዛ። እንቋዕ ህይወትና ኣብ ኢድ ሰብ ኣይኮነት። እንቋዕ ታሪኽና ኣብ ኢድ ሰብ ኣይኮነ። እንቋዕ ጉዳይና ኣብ ኢድ ሰብ ኣይኮነ። ጉዳይና ኣብ ኢድ ኣምላኽ እዩ። ህይወትና ኣብ ኢድ ኣምላኽ እዩ። ምንባርና ኣብ ኢድ ኣምላኽ እዩ። ምእታውና ምውፃእና ኣብ ኢድ ኣምላኽ እዩ። ካልእ ክውስን ኣይክእልን እዩ ብልዕለይ። ፋይናል ኦቶሪቲ ዘለዎ እግዚኣብሔር እዩ። ናይ መወዳእታ ሰይ ዘለዎ፣ ናይ መወዳእታ ስልጣን ዘለዎ ቃል ዝዛረብ ብዘይካ እግዚኣብሔር ካልእ የለን። እግዚኣብሔር ጥራይ ስልጣን ዘለዎ፣ ንሱ ኸዓ ሰናይ እዩ። ንሱ ኸዓ ኣቦ እዩ። ኣቦ እዩ። ብዛዕባይ ዝዛረቦ እንታይ እዩ? ጽቡቕ እዩ። ብዛዕባይ ዝሓስቦ ንሱ ጽቡቕ እዩ። ኩነታት ከምትን ከምትን እንተኾነ ናይ ህይወተይ ታሪክ ግና ኣብ መን እዩ ዘሎ? ኣብ ታሪክ ካብ እግዚኣብሔር እዩ ዘሎ። ነቲ ጥቓኹም ዘሎ ታሪክ ካብ እግዚኣብሔር እዩ ዘሎ። ናይ ህይወትካ ታሪክ፣ ናይ ህይወትካ ተቆጻጻሪ እግዚኣብሔር እዩ። ኩነታትካ ኣይትረአ በሎ። ኩነታትካ ኣይትረአ። ኩነታትካ ኣይትረአ። ናይ ታሪክ ተቆጻጻሪ እግዚኣብሔር ስለ ዝኾነ ራቬጂንግ ዝገብር፣ ከም ናይ ኣራዊት ሓይሊ ዘለዎ ብትብት ብትብት ዘብል፣ ከም ውግእ ኮይኑ ኣዕንው ዘብል ሓይሊ ዘለዎ፣ ስልጣን ዘለዎ ጳውሎስ መጺኡ ነዛ ማሕበር ክደቁሳ፣ ከጥፍኣ ክመጽእ ከሎ፣ ናይታ ማሕበር ታሪክ ግን ኣብ ኢድ ኣምላኽ እዩ። ሰባት ኣየጥፍእዋን እዮም፣ ነገስታት ኣየጥፍእዋን እዮም፣ ሓያላት ኣየጥፍእዋን እዮም፣ ብርቱዓት ኣየጥፍእዋን እዮም፣ ኣየጥፍኡኻን እዮም። ታሪኽካ ኣብ ኢድ ኣምላኽ እዩ። ህይወትካ ኣብ ኢድ ኣምላኽ እዩ። ኣብ ኢድ ኣምላኽ እዩ። ኣምላኽ ኩሉ ዝኽእል ኣምላኽ እዩ። ሰማይ ገዚእዎ ዘሎ ኣምላኽ እዩ። ምድሪ ገዚእዋ ዘሎ ኣምላኽ እዩ። ምድሪ ናይ እግዚኣብሔር እያ። ኩሎም ነገስታት እኳ ኣብ ኢድ እግዚኣብሔር እዮም። ሰበ ስልጣናት ኣብ ኢድ እግዚኣብሔር እዮም። ሎሚ ኩነታት ናይ ሃገርና ንዛረበሉ ኢና፣ ከምዝን ከምትን ንብል። ኣብ ኢድ ሰብ ግን ኣይኮነን። ኣብ ኢድ ኣምላኽ እዩ። ናይ ኩነታት ምድርና ቀይር እግዚኣብሔር ይከኣሎ እዩ። ዝኸውን ዘሎ ይሕለፍ ስለ ዝሓደጎ እምበር ኣምላኽ ሓይሊ ስለ ዝወሓዶ ኣይኮነን፣ ወይ ጸሎትና ስለ ዝሓጸረ ኣይኮነን። ናይ ታሪክ ተቆጻጻሪ እግዚኣብሔር ግን ኩሉ ብግዚኡ፣ እግዚኣብሔር ንኹሉ ብግዚኡ ብመደቡ ጽቡቕ ገበሮ። ኣሜን። ክብሪ ንኣምላኽ ይኹን። እቲ ዘገርም ሕጂስ ጳውሎስ ሳውል በዓል ጤርሴስ ሓዊ ኣጒዱ ነታ ማሕበር ንምጥፋእ ክዕንዋ ክመጽእ ከሎ ኣምላኽ ነቲ ብሰብ ኣብ ልዕሊ ማሕበር ዝወረደ ዘይተኣደነ ስደትን ግፍዕን መከራን ግና ንምስፋሕ ወንጌል እዩ ተጠቒሙ። እንሓንሳእ መከራኻ ደፊኡ፣ ደፊኡ፣ ደፊኡ ናብቲ ኣምላኽ ዝኣመመልካ ክብሪ የእትወካ እዩ። መከራኻ ሲ እንታይ ይገብረካ? ደፊኡ፣ ደፊኡ፣ ደፊኡ ሲ ኣምላኽ ኣብቲ ዝኣመመልካ ክብሪ ክትኣቱ እቲ መከራ ሲ ይሕግዘካ። መከራ ሓጋዚኻ ኸውን። ኣብቲ ኣምላኽ ዝደለዮ ቦታ የእትወካ። ኣብቲ ኣምላኽ ከኽብረካ ዝደለየ ቦታ የእትወካ። ዮሴፍ ከምኡ እዩ ኮይኑሉ። ዮሴፍ በዚ እንተዘበጥዎ፣ በዚ እንተወቕዕዎ፣ እንተሸጥዎ፣ እንተኸሰስዎ፣ እዚ ኩሉ ክኸውን ከሎ ሲ ዮሴፍ ኣይፈለጠን። መከራ ይበዚሑ ጥራይ ዝብል ነይሩ። መከራ ውርደት ይበዚሑ። ካብ ዘመን ንእስነተይ ገና ህፃና ከለኹ ቤት ኣቦይ ከይጸገብኩ ካብኡ ጀሚሩ መከራ እዩ። ብዙሕ እዩ። ካብ መከራ ናብ መከራ እየ ተሰጋጊረ። ኣብ ዘፍጥረት ምዕራፍ 50 እሞ ንርኣዮ እንታይ ከም ዝበለ ዮሴፍ። ዘፍጥረት ምዕራፍ 50። ያዕቆብ ምስ ሞተ፣ እቶም ኣሕዋቱ እቲ ግብሮም ስለ ዝበልዖም፣ ኣቦና ምስ ከደ ሕጂ ሕነ ክፈድየና እዩ ኢሎም ሓሲቦም። ክፉኣት እዮም ነይሮም መቸም ሰባት። እቶም ኣሕዋት ዮሴፍ ኩሉ ግብሮም ተሪእኻዮም ግብሪ እከይ እዩ። ጥዑይ ሓሲቦም ኣይፈልጡን እዮም። በቃ ኩሉ ግዜ ሕማቕ ምስ ሓሰቡ። ኩሎም ካብ ሮቤል ጀሚርካ ማለት። ድሓር ኣቦ ምስ ሞተ ኸዓ ኣኼባ ኣካይዶም። ኣኼባ ገይሮም እንታይ ኸዓ ኢሎም ሽዑ፣ በቃ ሕጂ ኣቦና ስለ ዝነበረ ንዑ ኢሉ እዩ ሰላም ሂብና ነይሩ እምበር፣ ሕጂ ኣቦና ኸይዱ ንዓና ሕጂ ከቃብፀና ኢሎም ሓሲቦም። እቲ ኩሉ ጽቡቕ ገብሩን እቲ ኩነታቱን ምንም ኣየበሎምን። ከምኡ ዓይነት ሰብ ኣሎ። እኽደነና። ኩሉ ግዜ ሕማቕ ዝሓስብ ሰብ ኣሎ። ሕጂ እዚኣቶም ድማ ኣብ ጥቕሲ 17 እንተርኢናዮ፣ ጥቕሲ 14 ክሳዕ ጥቕሲ 19፣ ዮሴፍ ነብኡ ምስ ቀበሮ፣ ንሱ ምስ ኣሕዋቱን ምስቶም ናብኡ ክቐብሩ ምስኡ ዝደየቡን ኩላቶም ካብ ግብፂ ተመልሰ። ኣሕዋት ዮሴፍ ኣቦኦም ከም ዝሞተ ምስ ረኣዩ፣ ምናልባሽ ዮሴፍ ይጸልኣና እሞ እቲ ዝገበርናዮ ኩሉ ክፉእ ከኣ ይፈድየና በሉ። ዝገርመኩም፣ እቲ ሓንቲ ወይ ዝበልኩኹም ዝገበርካዮ ክፉእ፣ he will never let you go። እዞም ሰባት እዚኣቶም ሓንሳእ እንዲዮም ገይሮም እታ ክፍእቲ። እታ ክፍእቲ ግን ኩሉ ግዜ እንታይ ትገብሮም ኣላ? ኣይደቀሱ፣ ኣየደቅሰካን። ፌስ ጌርካዮ፣ ንስሓ ጌርካ፣ መገድኻ እንተዘይቀይርካ፣ ኩሉ ግዜ እዩ ዝመጽእ። ኩሉ ግዜ። ዋላ ንስሓ ጌርካ ክትነብር ከለኻ ኣብቲ ህይወት እውን ክትዝክሮ ከለኻ፣ እንታይ እዩ ረኺብኒ? እንታይ እየ ኮይነ? ከመይ ኢለ እየ እዚ ገይረዮ? ኢኻ ትብል ኩሉ ግዜ። ስለዚ እዞም ሰባት እዚኣቶም እታ ዝገበርዋ ግብሪ ኣይገደፈቶም። እግሪ እግሮም እያ ትኸይድ ዘላ። ንዮሴፍ ድማ ኣቦኻ ቅድሚ ሞቱ ኣልዕል ኣቢሎም ከምዚ ኢሉ ኣዘዘ ኢሎም ለኣኸሉ። ኣይበለን ያዕቆብ። ያዕቆብ ከምኡ ገብር ኢሉ ንዮሴፍ ፈልጦ እዩ። ዮሴፍ ከምኡ ክገብር ኢሉ ክሓስብ ኣይክእልን እዩ። ንሳቶም ግና መእተዊ ኮኖም ከምኡ ኢሎም። 17 ሽዑ ዮሴፍ እንታይ ከም ዝኾነ ረእይዎ። ንዮሴፍ እቲ ክፉእ ዝገበሩኻ በደል ኣሕዋትካን ሓጢኣቶምን ሕደገሎም። ሕድርኻ በልዎ። ሕጂ ኸኣ በደል ባሮት ኣምላኽ ኣቦኻ ይቕረ ክትብል ንልምነካ ኣሎና። ዮሴፍ ከኣ ምስ ተዛረብዎ በኸየ። ጽቡቕ ልቢ እዩ ነይርዎ ዮሴፍ። እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና ከኣ በልዎ። ጽቡቕ ናይ ንስሓ ግዜ እዩ ንዓኣቶም። ኣብ ጥቕሲ 19 ዮሴፍ ዝበሎ ቃል እየ ደልየ። ዮሴፍ ድማ ኣይትፍርሁ፣ ኣነ ዶ ክንዲ ኣምላኽ እየ? ንስኻትኩም ንኽፉአይ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ሕጂ ኸኣ ኣይትፍርሁ፣ ኣነ ንኣኻትኩምን ንቖልዑኹምን ክቕልበኩም እየ በሎም። ኣጸናንዖም ድማ ልቦም ዘሐጉስ ተዛረቦም። እታ ጥቕሲ 20 ዘላ እየ ደልያ ዘለኹ። ንስኻትኩም ንኽፉአይ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ ይብል። ስለዚ እቲ ሳውል በዓል ጠርሴስ ዝገበሮ ኩሉ ክፉእ እዩ። ነታ ማሕበር ንምጥፋእ ክሳዕ ምቕታል ኣመንቲ ዝሰመረ ሰብኣይ እዩ። ግና ንሱ እቲ ሓሳቡ ንምጥፋእ ዝኾነ፣ ኣምላኽ ግና እንታይ ገይርዎ? ንምስፋሕ ወንጌል፣ ንምዕባይ እታ ማሕበር ከም ተጠቐመሉ ይነግረና። ቃል ኣምላኽ ክነግረና ከሎ ኣብ ሮሜ 8 ቁጽሪ 28 ኩላትና እንጠቕሶ፣ እቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና። እቶም ንኣምላኽ ዘፍቅሩ ከም ምኽሩ ኸኣ እተጸውዑ ኩሉ ንሰናይ፣ ኩሉ እቲ ጽቡቕ፣ እቲ ሕማቕ፣ እቲ ብርሃን፣ እቲ ጸልማት፣ እቲ ስደት፣ እቲ ምዕራፍ ኩሉ ተሓዋዊሱ ኩሉ ነዛ ማሕበር እዚኣ ኸኣ እቲ ዝኸውን ዘሎ ኩሉ ንሰናይ ጎይታ ከም ዝለወጦ ኢና ንርኢ። እቲ ቃል ኣምላኽ ክነግረና ከሎ ብጥቕሲ 4 ምስ ከድና፣ እቲ ፈተና ነቶም ኣይሁድ ጽርኢ ካብቲ ዓዲ ክጸንሑ ይከኣሉን ኩሎም ካብኡ ከም ዝወፁ ይነግረና ጥቕሲ 4። እቶም እተበተኑ ግና ቃል ወንጌል እናነገሩ ዞሩ። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምፂ እናጨደሩ ወፁ። ብዙሓት ድኑሳት ሓንካሳት ከኣ ሓወዩ እሞ እቶም ህዝቢ ነቲ ፊልጶስ ዝገብሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ ይብለና። ስለዚ እቲ ስደት ምብታን ናይቶም ደቂ መዛሙርቲ ዘምጽኦ ነገር እንታይ ከም ዝኾነ ኣብዚ ይሕብረና ኣሎ። እቲ ንምጥፋእ ዝመጸ ጥፍኣት ክገብር ዝመጸ ስደት ነታ ቤተ ክርስቲያን ምእሳርን ሰስሒቡ ጎጎቲቱ ካብ ቤተ ቤት ከይተረፈ፣ ካብ ማሕበር ከይተረፈ፣ ካብ ቤት ጸሎት ከይተረፈ፣ ሰብኡት ከይተረፈ፣ ኣንስቲ ከይተረፈ፣ ብዘይ ንሕስያ፣ ብዘይ ከምዚ ኣድልዎ ብዘይብሉ ንኹሉ ኣልማማ ብዝኾነ ዝመጸ ነታ ማሕበር ከጥፍእ ዝመጸ ስደት ግና እቶም ተበተኑ ግና ቃል ወንጌል እናዞሩ ከም ዘበሰሩ ይነግረና። ኣብዚ ቃል እዚ ብዘንበብናዮ ኣብ ጥቕሲ 4 ግና ኢሉ እዩ ዝጅምር። እቲ ግና ዝብል ቃል እንታይ ዘርእየና? ኣንጻር ዝኾነ ሓሳብ ኣራኺቡ እዩ ዝዛረብ። ሓደ ሰብ ክዛረበካ ጸኒሑ ጽቡቕ ግና እንተኢሉ እንታይ ኢኻ ትብል? ድሕሪኡ ዝመጽእ ኣፍራሲ እዩ ማለት እዩ። ስለዚ ክልተ ሓደ ሓሳብ ምስ ተዘርበስ ነቲ ሓሳብ ከፍርስ እንጥቀመሉ ቃል እዩ ማለት እዩ። ስለዚ እቲ ናይ እቶም ኣመንቲ ፋሕ ምባል ስደት ነታ ማሕበር ክትሰፍሕ ከም ዝጠቐማ ግና እቲ መከራ ብዙሕ እቲ ዘጥፍእ ነገር መጺኡ ግና እንታይ ኮይኑ እታ ማሕበር ኣክንዲ ትጠፍእ ሲ ሰፊሓ። እቲ መከራስ ጠቒምዋ እምበር ከምቲ እማመ ጸላኢ ኣይኮነን። እቲ ነታ ማሕበር ከዕኑ እተፈነወ ውዲት ሰይጣን ፈሸለ እምበር ኣይተዓወተን። እቲ ስደትን መከራንሲ ንምስፋሕ ወንጌል እዩ ጠቒሙ። እቶም ኣመንቲ በቲ ዝተላዕለ ዘይተኣደነ ስደት ፈሪሖም መሕብኢ ክደልዩ ኣይጎየዩን። ስደት ንኣማኒ መሕብኢ ክረክብ ኢሉ ይኮነን ዝስደድ። ወንጌል ክገድፎ ኢሉ ይኮነን ዝስደድ። ቅዱስ ሉቃስ ጸብጻብ ክህብ ከሎ እቶም እተበተኑ ቃል ወንጌል እናነገሩ ዞሩ ይብለና። እቲ ኣብዚ ጥቕሲ እዚ ዞሩ ዝብል ዘሎ ካብቲ ዳይር ኮማይ ዝብል ናይ ግሪክ ቃል ዝተተርጎመ ክኸውን ከሎ ንምስዮናዊ ጉዕዞ ደቂ መዛሙርቲ እዩ ዘመልክት። እዚ ዞሩ ወይ እናዞሩ ዝብል ቃል ኣብ ግብረ ሃዋርያት ተደጋጊሙ ኢና እንረኽቦ። ዞሩ ክብል ከሎ ክዛወሩ ከም ዝኸዱ ኣይኮነን። ነታ ከተማ ዞርዋ ክብል ከሎ ነታ ከተማ ክርእይዋ ከም ዝኸዱ ኣይኮነን። እቲ ጽሑፋት ከነንብቦ ከለና ዞሩ ወይ ዞርዋ ከዱ ክብለና ከሎ ንምሽን ንወንጌል ኣገልግሎት ንዕዮ ወንጌል ከም ዝኸዱ ዘመልክት ቃል እዩ። ንኣብነት ክኾነና ገለ ገለ ጥቕስታት ኣብ ግብረ ሃዋርያት 8ይ ምዕራፍ ጥቕሲ 40 እንድሕር ርኢና፣ ፊልጶስ ድማ ኣብ ኣዛጦን ተረኽበ ይብለና። ናብ ቂሳርያ ክሳዕ ዝመጽእ ከኣ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ። እናዞረ ዝብል እንታይ ማለት እዩ? ሚስዮናዊ ጉዕዞ፣ as a missionary ማለት እዩ። እንደገና ምዕራፍ 9 ግብረ ሃዋርያት ጥቕሲ 32 ኮነ ኸኣ ጴጥሮስ ናብ ኩሉ ክዘውር ከሎ፣ ክዘውር፣ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ። ክዘውር ከሎ ምዝዋር ኣይኮነን ወይ ቫኬሽን ኣይኮነን ወይ ዝረአ ቦታታት ንምርኣይ ኣይኮነን። ዞሩ ክብል ከሎስ ሚስዮናዊ ጉዕዞ ናይ ወንጌል ኣገልግሎት ክገብሩ፣ ክሰብኩ፣ ነቲ ናይ ክርስቶስ ሞትን ትንሳኤን ክነግሩ፣ ካብ ዓዲ ናብ ዓዲ፣ ካብ ቦታ ናብ ቦታ ከም ዝኸዱ ዝነግር ቃል እዩ። ኣብ ምዕራፍ 13 ጥቕሲ 6 እውን ነታ ደሴት ብዘላ ክሳዕ ጳፎስ ምስ ዞርዋ ይብል። ነታ ደሴት ክዞርዋ ከለዉ ንብምልእታ እታ ደሴት ወንጌል ንምንጋር ካብ ቦታ ናብ ቦታ ከም ዝኸዱ፣ ሽዑ እናዞሩ ከለዉ እናገልገሉ ሓደ ጠንቋሊ ነቢ ሓሶት ባር የሱስ ዝስሙ ኣይሁዳዊ ሰብኣይ ረኸቡ። ኢንካውንተር ከም ዝኾነ ምስ ኣጋንንቲ ከም ዝገጠሙ እሞ ከም ተዓወቱ እቲ ቃል ኣምላኽ ይነግረና። ስለዚ ዞሩ ክብለና ከሎ ቃል ወንጌል እናነገሩ ዞሩ፣ ነታ ከተማ ዞርዋ፣ ነታ ደሴት ዞርዋ ክብለና ከሎ እቲ ምኻዶም ናይ ወንጌል ኣገልግሎት ሚስዮናዊ ጉዕዞ ከም ዝኾነ ይነግረና። ኣብኡ ድማ ክዛረብ ከሎ እቲ ቃል ወንጌል እናነገሩ ዝብል ኣሎ። ወንጌል ዝብል ቃል ድማ ካብቲ ኢዋንግሌዞ ዝብል ቃል ግሪክ ዝተተርጎመ ክኸውን ከሎ እዚ ድማ ክትርጎም ከሎ ብስራት ወይ ከዓ ምብሳር ወይ ጥዑም ዜና ወይ ጥዑም ኣዋጅ ዝብል ትርጉም ኣለዎ። ወንጌል ክበሃል ከሎ እንታይ ማለት እዩ? እቲ ወንጌል ዝብል ናህና ቃላት ኣይኮነን፣ ካብ ናይ ግሪክ እተወርሰ ቃል። ስለዚ ወንጌል ክብል ከሎ እንታይ ማለት እዩ? ብስራት፣ ጥዑም ዜና ከም ዝኾነ እዩ ዝነግረና ማለት እዩ። ስለዚ እቶም ተበተኑ ኣመንቲ እንታይ ከም ዝገበሩ ሉቃስ ኣብዚ ክገልጽ ከሎ እናዞሩ ወንጌል መንግስቲ ኣምላኽ ከም ዘበሰሩ እዩ ዝነግረና። ቅዱስ ሉቃስ ኣብ ማእከል እቶም እናዞሩ ወንጌል መንግስቲ ኣምላኽ ዝሰበኹ ደቂ መዛሙርቲ ጎይታ ሓደ ፍልይ ኣቢሉ ንሓደ ማለት እዩ ሽሙ ጠቒሱ የላልየና ኣብዚ ግዜ እዚ። ንሱ ድማ ወንጌላዊ ወይ ሚሽነሪ ፊልጶስ ኢሉ ብሽሙ ጸዊዑ ይነግረና። እቶም ካልኦት ደቂ መዛሙርቲ በዓል መን ምዃኖም ኣይንፈልጥን ኢና። ካብቶም ኣመንቲ ግና እናዞሩ እንታይ ይገብሩ ነይሮም? ወንጌል ይሰብኩ ነይሮም። ኣብዚኣ ግና ንፊልጶስ ጥራይ ንበይኑ ሽሙ ይነግረና። ብርግጽ ካብቲ ቃል እንግንዘቦ ሕድሪ ምብሳር ወንጌል ንኹሉ ኣማኒ ዝተዋህበ ሓላፍነት ከም ዝኾነ ኢና ንርኢ። ኩላቶም እቶም እተበተኑ እናዞሩ ወንጌል ከም ዝነገሩ እዩ ዝነግረና። ስለዚ ወንጌል ምንጋር ናይቶም ኣብ ኣገልግሎት ዘለዉ ሰባት ሓላፍነት ጥራይ ኣይኮነን። ወንጌል ምንጋር ናይ ነፍሲ ወከፍ ኣማኒ ሓላፍነት እዩ። ናይ መን ሓላፍነት እዩ ወንጌል ምንጋር? ናተይ እስከ ንበል። ናይ ነፍሲ ወከፍና እዩ። ወንጌላዊ ክንከውን ናይ ግድን ኣይኮነን። ኣማኒ ምዃን ጥራይ እኹል። ወይ ከዓ ወንጌል ምብሳር ኣብ ቴዎሎጂ ትምህርቲ ቤት ኬድካ ተማሂርካ ግራጅዌት ጌርካ ትገብሮ ኣይኮነን። ወንጌል ምብሳር እታ ዝጠዓምካያ፣ እታ ዝፈለጥካያ፣ ከምዚኣ ጥዒመስ እንታይ ከም ዝጥዕም ከዓ ክነግረካ ኢልካ እትነግሮ ነገር እዩ። እታ ሳምራዊት ሰበይቲ ኣብ 4ይ ምዕራፍ ወንጌል ዮሃንስ ክንርኢ ከለና፣ ጎይታ ምስ ረትዖ ልባ ውሽጣ ምስ ኣተወ፣ ዕትሮኣ ገዲፋ ማያ ከተምጽእ ሓሲባ ነበረት። ገዲፋ እንታይ እያ ጌራ? ዝገበርክዎ ኩሉ ዝነገረኒ ክርስቶስ ዶ ኾን ይኸውን? ንዑ ረኣዩ ኢላ ንብዘላ እታ ከተማ ናብ ክርስቶስ ክመጽእ ዝገበረት ወንጌላዊት ሳምራዊት ሰበይቲ እያ ማለት እዩ። ስለዚ ወንጌል ምንጋር እታ ትፈልጣ፣ እታ ዝጠዓምካያ፣ እታ ኣብ ህይወትካ ዝኾነት፣ ቀደም ሓጥእ ነይረ፣ ሕጂ ግና ጽድቂ ረኺበ ካብ ኣምላኽ እትብላ ነገር እያ። ስለዚ ናይ ነፍሲ ወከፍ ኣማኒ ሓላፍነት ምዃኑ እናዞርና ወንጌል ክንነግር፣ ኣብ ዝኣተናዮ፣ ኣብ ስራሕና ደጋጥሙና፣ መገድና ክሮስ ዝገብሩ፣ ኣብ መገድና ንረኽቦም፣ ኣብ ኤርፕሌን ክንከይድ ከለና፣ ኣብ ባስ ትሬን፣ ኣብ ትራንስፖርቴሽን ተጠቒምና ክንከይድ ከለና፣ ኣብ ቤተ ክርስቲያን ንመጀመርያ ግዜ ዝረኸብናዮም ሰባት ወንጌል ዘይፈለጡ፣ ዘገርም ነገር ናይ ነፍሲ ወከፍና ሓላፍነት ከም ዝኾነ ኩሉ ግዜ ከም ዕላማ ጌርና ሰብ ሰላም ክንብል ከለናስ ኣብቲ ልብና ክንሓስቦ ዘለና፣ ነዚ ሰብ እዚ ከመይ ገይረ እየ እታ ወንጌል ክርስቶስ ዝነግሮ? ከመይ ገይረ እታ ዝጠዓምክዋስ ዝህቦ? እታ ካብ ጸልማት ናብ ብርሃን ዝሰገርክዋ ነገር ከመይ ገይረ ፍልጦ? ከመይ ገይሩ ካብ ጸልማት ናብ ብርሃን ይወፅእ? እቲ ሓሳብ ኣምላኽ ከመይ ገይረ ገልጸሉ? ኢልና ኩሉ ግዜ ክንሓስብ ኣለና። ሰላም ኢልናዮ ተዛሪብናዮ ጥራይ ክንከይድ ቅር ከኣ ይብለና እዩ። ኣነ እንድሕር ከይተዛረብኩ ከይደ ኩሉ ግዜ ቅር እናበለ ነጊረዮ እንተዝኸውን፣ ቁሩብ ከ ተምኪሰሉ፣ ኣበይ ቤተ ክርስቲያን ኢኻ ትኸይድ ዘይብሎ፣ ብኡ ገይረስ ገለ ዘይዛረብ እንተ ከይገበርክዋ ከይደ ከምኡ ይስምዓኒ። ስለዚ ነፍሲ ወከፍና ሓላፍነት ምንጋር ወንጌል ከም ዘለና ክንርስዕ የብልና። ነፍሲ ወከፍና ሓላፍነትና ምዃኑ። ስለቶም ተበተኑ ኣመንቲ ወንጌል ከም ዝነገሩ ይነግረና። ግና ፍልይ ኣቢሉ ድማ ሓደ ሰብ ወንጌላዊ ፊልጶስ የላልየና። ፊልጶስ ኣብዚ ቦታ እዚ ንሪኦ ማለት እዩ። ብርግጽ እቲ ሕድሪ ምብሳር ወንጌል ንኹሉ ኣማኒ ዝተዋህበ ሓላፍነት እኳ እንተኾነ፣ ብፍሉይ ጻውዒትን ቅብኣትን ዝለኣኹ ወንጌላውያን ተባሂሎም ዝጽውዑ ከም ዘለዉ ቃል ኣምላኽ ይነግረና እዩ። ስለዚ እቲ ውህበት ወንጌላዊ ከም ዘሎ ኸዓ ክንርኢ ይግባእ። ኣብ ኤፌሶን 4ይ ምዕራፍ ይነግረና እዩ። ክርስቶስ ናብ ምርኮ ማረኸ፣ ናብ ላዕሊ ደየበ፣ ምርኮ ማረኸ፣ ንዝህብ ከኣ እንታይ ገበረ? ንማሕበሩ ከኣ ውህበት ሃበ። እቶም ዝሃባ ነታ ማሕበሩ ከኣ እንታይ ከም ዝኾኑ ክነግር ከሎ፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ንማሕበሩ ሃበ። ወንጌላውያን ዝበሃሉ ናይ ወንጌላዊ ማዕረግ፣ ናይ ወንጌላዊ ቅብኣት፣ ናይ ወንጌላዊ ጸጋ ፍልይ ዝበለ ኦፊስ ከም ዘሎ እቲ ቃል ኣምላኽ ይነግረና። ስለዚ፣ ኣብዚ ፊልጶስ ብወንጌላውነት ጸጋ ከም ዘገልገለ ይነግረና። ወንጌላውነት ዝገልጽ ኣብ መጽሓፍ ቅዱስ ኣብ ሓድሽ ኪዳን ኣብ ሰለስተ ቦታ ጥራይ ኢና ንረክብ። ኣብ ብዙሕ ኣይንረኽቦን ኢና። ኣብ መጽሓፍ ቅዱስ ከኣ ክነንብብ ከለና ኣብ ሓድሽ ኪዳን ብጀካ ፊልጶስ ካልእ ወንጌላዊ ኣይንረክብን ኢና። ፊልጶስ ጥራይ እዩ ከም ወንጌላዊ ኮይኑ ኣብ መጽሓፍ ቅዱስ መርኣዪ ክኾነና ተዋሂቡና ዘሎ። እተን ንረኽበን ብዛዕባ ወንጌላዊ ዝነግራ ኣብ ግብረ ሃዋርያት ምዕራፍ 21 ጥቕሲ 8 ፊልጶስ ወንጌላዊ ምዃኑ ኣብኡ ይገልጸልና። ኣብ ኤፌሶን ምዕራፍ 4 ጥቕሲ 11 ኸኣ እቲ ጎይታ ዝሃቦ ናይ ወንጌል ገሊኦም ወንጌላውያን ኢሉ ዝጠቐሶ ቃል ኣለና። ኣብታ ሳልሰይቲ ጥቕሲ እንረኽባ ኣብ ካልኣይ ጢሞቴዎስ ራብዓይ ምዕራፍ ጥቕሲ 5 ኸኣ ሃዋርያ ጳውሎስ ንጢሞቴዎስ ክምዕዶ ከሎ እንታይ ኢልዎ? ግብሪ ወንጌላዊ ግበር። ስለዚ ወንጌላዊ ዝብላ ብዛዕባ እቲ ሰብ ናይ ወንጌል ኣገልግሎት ክገብር ተጸውዐ ዝነግራ ሰለስተ ቦታ ጥራይ እየን ዘለዋና፣ እዘን ዝጠቐስናየን። እቲ ግብሪ ወንጌላዊ ምግባር ግና ኣብ መጽሓፍ ቅዱስ ማእለያ ዘይብሉ ግዜ ተጠቒሱልና ኣሎ። ወንጌላዊ ሓደ ካብቶም ሓሙሽተ ውህበታት ጸጋ ኣገልግሎት ከም ዝኾነ ነቕልበሉ። ኣብ ሓድሽ ኪዳን ብማዕርግ ወንጌላዊ ዝፍለጥ ሓደ ፊልጶስ ጥራይ እዩ። እዚ ፊልጶስ እዚ እቲ ምስቶም 12 ሃዋርያት ዝተጸውዐ ሃዋርያ ፊልጶስ ከም ዘይኮነ ነቕልበሉ። እዚ ወንጌላዊ ፊልጶስ ካብቶም ንምምቓል ምግቢ ዕለት ዝተመዘዙ ሸውዓተ ዲያቆናት ሓደ እዩ። ኣብ ግብረ ሃዋርያት 6ይ ምዕራፍ ጥቕሲ 5 ክምረጽ ከሎ ንምምቓል ምግቢ ንዕዮ ዲያቆን ክምረጽ ከሎ ንሪኦ። ከም እስጢፋኖስ ድማ ካብ ምምቓል ምግቢ ዕለት ሓሊፉ ኣብ ዕዮ ምስፋሕ ወንጌል መንግስቲ ኣምላኽ ከም ዝነጠፈ ምርኡይ ሰብ ከም ዝነበረ ከም እስጢፋኖስ እቲ ቃል ኣምላኽ ይነግረና። ኣገልግሎት ፊልጶስ መጀመርያ እንሪኦ ኣብ ሰማርያ ዘገልገሎ ኣገልግሎት እዩ። ክብሪ ንኣምላኽ ይኹን። ኣሜን። ሕጂ ሓደ ነገር ክንፈልጥ ይደሊ። ሰማርያ ትበሃል ከተማ ከመይ ከም ዝኾነት፣ ሳምራውያን ዝበሃሉ ደቂ ሰማርያ ኸኣ ካበይ ዝመጹ ዓሌት ከም ዝኾኑ ቁሩብ ክንሪኦም ይደሊ። ሰማርያ ትበሃል ከተማ ካብ የሩሳሌም ብሸነኽ ሰሜን 40 ማይል ርሒቓ እትርከብ ከተማ እያ። ቀደም ሰማርያ ዋና ከተማ ናይ ሰሜናዊ እስራኤል እያ ነይራ። እስራኤል መጀመርያ ሓንቲ ነይራ፣ ድሓር ኣብ ክልተ፣ ድሕሪ ንጉስ ሰሎሞን እንታይ እያ ኮይና? ኣብ ክልተ እያ ተመቒላ። ሰሜናዊ እስራኤልን ደቡባዊ እስራኤልን። ኣብ ደቡብ ብንያምን ይሁዳን፣ እቶም ተረፉ 10 ነገድ ከኣ ኣብ ሰሜን ተፈላልዮም ከም ዝነበሩ ኢና ንርኢ። ስለዚ ናይ የሩሳሌም፣ ናይ ደቡባዊ እስራኤል ዋና ከተማ የሩሳሌም ክትከውን ከላ፣ ናይ ሰሜናዊ እስራኤል ዋና ከተማ ከኣ መን እያ ነይራ? ሰማርያ እያ ነይራ። ነዛ ከተማ ዝመስረታ ድማ ዖምሪ ዝበሃል ንጉስ እስራኤል እዩ። ኣብ ቀዳማይ ነገስት ምዕራፍ 16 ጥቕሲ 24 ንሪኦ። ዖምሪ ዝበሃል ንጉስ ናይ እስራኤል ምስ ነገሰ እዩ ነዛ ከተማ እዚኣ ሰሪትዋ። ንኣስታት 150 ዓመት ኣቢላ ሰማርያ ንኣምላኽ ሓዲጋ ደድሕሪ ጣዖታት እያ ኸይዳ። ድሕሪ 150 ዓመት ግና ኣምላኽ ፈሪድዋ። ሰልምናስር ሓምሻይ ዝተባህለ ንጉስ ባቢሎን ኣብ 722 ቅድሚ ልደተ ክርስቶስ ማለት እዩ፣ መጽዩ ንሕስያ ብዘይብሉ ጭካነ እዩ ኣዕኒዋ ንጉስ ባቢሎን ሰልምናስር። ነቲ ህዝቢ ድማ ማሪኹ ናብ ግዝኣቱ ወሲድዎ። ካልኣይ ነገስት ምዕራፍ 17 ካብ ጥቕሲ 1 ጀሚርና ስጋዕ ጥቕሲ 6፣ ካልኣይ ነገስት ምዕራፍ 18 ካብ 9 ጀሚርና ክሳዕ 12፣ ንጉስ ሰልምናስር መጺኡ ንእስራኤል ሰሜናዊ ክፍሊ ንኹሉ ገፊፉ ነቲ ህዝቢ ማሪኽዎ፣ ነታ ከተማ ነታ ሃገር ከኣ ኣዕኒዋ ከም ዝኸደ ንርኢ። ድሕሪ እዚ እቲ ሰሜናዊ ክፍሊ መንግስቲ እስራኤል ኣብቂዑ። ንጉስ ሰልምናስር ንኹሉ ህዝቢ እስራኤል ማሪኹ ብምውሳድ ኣብ ዝተፈላለየ ግዝኣት ባቢሎን እዩ ኣስፊርዎም። ኣብ ካልኣይ ነገስቲ 17 ጥቕሲ 6 ወሲዱ ኣብ በቦትኡ ፋሕ ከም ዘበሎም ይነግረና። ካብ ባቢሎንን ካብ ካልኦት ሃገራትን ድማ ሰባት ኣምጺኡ ኣብ ሰማርያ ኣስፊርዎም ማለት እዩ። ነቲኦም እስራኤላውያን ዝበዝሑ ወሲዱ፣ ዝተረፉ ኣለዉ፣ ዝበዝሑ ወሲዱ ኣብ ምርኮ ማለት እዩ፣ ኣብ ናቱ ቦታ ከቐምጦም ከሎ፣ ካብ ባቢሎን ኣምጺኡ ከኣ ናበይ ኣቐሚጥዎም? ናብ ሰማርያ ኣምጺኡ ከም ዘቐመጦም ኢና ንርኢ። እቶም ካብ ባቢሎን ዝመጹ ኣህዛብ ድማ ምስቶም ኣብ ሰማርያ ዝተረፉ ህዝቢ እስራኤል ተዋሰቡን ተሓናፈጹን። እቶም እተሓናፈጹ ዓሌት ድማ ሳምራውያን ተባሂሎም ይጽውዑ። ስለዚ ሳምራውያን ካበይ ዝመጹ እዮም? ሕዋስ ናይ እስራኤልን ናይ ባቢሎንን ሚክስ ሬስ እዮም። ዝተሓወሱ ዓሌት እዮም። እዞም እተሓናፈጹ ሳምራውያን ዝተባህሉ ኣብ ካልኣይ ነገስት ምዕራፍ 17 ጥቕሲ 3 ብዛዕባ እምነቶም ከመይ ከም ዝነበረ ከዘንትወልና ከሎ፣ ንጣዖታት ይዓጥኑ፣ ንኣምላኽ እስራኤል ድማ የምልኽዎን ይፈርህዎን ነበሩ ይብለና። ስለዚ እቲ እምነት ናይ ባቢሎንን እቲ እምነት ናይ ኣምላኽን ሒዞም ብሓንሳእ ይነብሩ ነይሮም። እተን ሓሙሽተ መጽሓፍቲ ናይ ሙሴ፣ ዘፍጥረት፣ ዘጸኣት፣ ዘኍልቍ፣ ዘሌዋውያን፣ ዘዳግም፣ ሓሙሽቲኤን መጽሓፍቲ ኸኣ ሒዞመን ከም ዝነበሩ ሳምራውያን ይነግረና ማለት እዩ። ኣብ ካልኣይ ነገስት ምዕራፍ 17 ጥቕሲ 33 ብዛዕባኦም ክነግረና ከሎ እንታይ ይብል? ንእግዚኣብሔር ይፈርህዎ ነበሩ፣ ግናኸ ከም ስርዓት እቶም ካብኡ ዝሰደድዎም ህዝብታት ንኣማልኽቶም የገልግሉ ነበሩ ይብለና። ንኣምላኽ የገልግሉ፣ ንጣዖት ከኣ ይሰግዱ ነይሮም። ደቂ እስራኤል ድሕሪኡ፣ ድሕሪ 70 ዓመት ምርኮ ማለት እዩ፣ ካብ ምርኮ ባቢሎን ናብ ሃገሮም ምስ ተመልሱ፣ እዞም ሳምራውያን እዮም ኣብ ምድሮም ኣብ እስራኤል ጸኒሖም። ኣብ ምድሮም መን ጸኒሕዎም? እስከ ዓው ኢልኩም። ሳምራውያን ጸኒሖሞም። ሕጂ በዓል መን ከም ዝኾኑ ክትርእይዎም ኢኹም ሳምራውያን። ደቂ እስራኤል ኣብ ምድሮም ክነብሩ ምስ ጀመሩ፣ ቤት መቕደስ ክሰርሑ ምስ ጀመሩ፣ እቶም ሳምራውያን ነቶም እስራኤላውያን፣ "ንሕና ንኣምላኽ እስራኤል ነምልኾ ኢና እሞ፣ ምሳኻትኩም ሓቢርና ኣብ ህንጻ ቤት መቕደስ ክንሕግዘኩም ንደሊ ኣሎና" ኢሎም ሓተትዎም። "ንሕና ንኣምላኽ እስራኤል ነምልኾ ኢና። ስለዚ ንስኻትኩም ከኣ መጺእኩም ቤት መቕደስ ትሰርሑ ኣለኹም። ስለዚ ንሕና ነምልኾ ስለ ዝኾንና ምሳኹም ኮይንና ቤት መቕደስ ክንሰርሕ ንደሊ ኣለና" ኢሎም ሓቲቶሞም። እቶም ካብ ምርኮ ዝተመልሱ እስራኤላውያን ግና ኣይፈቐዱሎምን። ምስኦም ብዝኾነ መገዲ ሕብረት ክህልዎም ከኣ ኣይፈቐዱን። ኣብ እዝራ ምዕራፍ 4 ካብ 1 ስጋዕ 5 እንተንቢብና፣ እቶም ጸላእቲ ኣይሁድን ብንያምን ከኣ፣ እቶም ተማሪኾም ዝነበሩ ንእግዚኣብሔር ኣምላኽ እስራኤል መቕደስ ከም ዝሰርሑሉ ምስ ሰምዑ፣ ናብ ዘሩባቤልን ናብ ዋናታት ማይ ቤት ኣቦታትን ቀሪቦም፣ "ንሕና ኸኣ ከማኻትኩም ኣምላኽኩም ንደሊ ኣሎና፣ ካብታ ኤሰርሓዶን፣ እዚ ሰልምናስር ዝበልናዮ ንጉስ ኣሶር ናብዚ ዘምጽኣና መዓልቲ ጀሚርና ድማ ንእኡ ሰዊእና ኢና እሞ ምሳኻትኩም ክንሰርሕ ንደሊ ኣሎና" በልዎም። ዘሩባቤልን ኢያሱን እቶም ዝተረፉ ዋናታት ማይ ቤት እስራኤል ግና፣ "ንሕናስ ከምቲ ቄሮስ ንጉስ ፋርስ ዝኣዘዘና በይንና ንእግዚኣብሔር ኣምላኽ እስራኤል ደኣ ንሰርሓሉ እምበር፣ ንስኻትኩም ምሳና ኮንኩም ንኣምላኽ ቤት ክትሰርሕሉ ኣይግብኣኩምን እዩ" በልዎም። ሽዑ እቶም ህዝቢ እታ ሃገር ኢድ ህዝቢ ይሁዳ ኣድከሙ፣ ከይሰርሑ ድማ ኣፈራርህዎም። እቲ ምኽሮም ከፍርሱ ድማ መኻሮ ተሻየጡሎም። እዚ ኸኣ ብኹሉ ዘመን ቂሮስ ንጉስ ፋርስ ክሳዕ መንግስቲ ዳርዮስ ንጉስ ፋርስ ኮነ ይብለና። ስለዚ እዚኣቶም በዓል ሳንባላጥ፣ በዓል ጦብያ ዝበሃሉ ተቃወምቲ ዝነበሩ፣ ካብ ባቢሎንን ካብ ኣይሁዳውያንን ሚክስድ ዝኾኑ፣ ሚክስድ ሃይማኖት ዝሓዙ፣ ተሓዋወሰ፣ ንኣምላኽ ኣምልኹ፣ ኣምላኽ እስራኤል ኣሎ ብሉ፣ ናይ ጣዖታት ከኣ ይገብሩ። እዚኣቶም እዮም ኣብ እስራኤል ጸኒሖም በታ ሰዓት እቲኣ ከም ዝኾነ ከይሃንጹ ከም ዝኸልከልዎም ብዙሕ ነገር ከም ዝኾነ ንርኢ። እዚ ኣብ መንጎ ኣይሁዳውያንን ሳምራውያንን እተፈጥረ ቅራንን ጽልእን ድማ ምስ ግዜ እናዓበየን እናኸፍአን እዩ ኸይዱ። ደቂ እስራኤል ካብ ምርኮ ምስ ተመልሱ ዝጀመረ ጽልኢ ኣይሁዳውያንን ሳምራውያንን ክሳዕ ግዜ ጐይታናን መድሓኒናን የሱስ ክርስቶስ ቀጸለ። እቲ ኢንተርተስተመንታል ፔሪየድ ዝብሎ ግዜ ናይ ወንጌል ቅድሚ ምምጽኡ፣ የሱስ ክርስቶስ ቅድሚ ምምጽኡን ናይ ምርኮ ባቢሎንን ዘሎ ግዜ ማለት እዩ። ናይ ጸጥታ ግዜ ዝበሃል፣ ድምፂ ኣምላኽ ዘይስምዓሉ ናይ ጸልማት ዘመን እውን ተባሂሉ ይጽዋዕ እዩ። ድምፂ ብዮሃንስ መጥመቕ ክሳዕ ዝመጽእ ድምፂ ዝበሃል የለ፣ ነቢ ዝበሃል የለ፣ ቃል ዝበሃል የለ፣ ህልም ኢሉ ጠፊኡሉ ዝነበረ ግዜ እዩ ማለት። እዚ ኩሉ ዘመን ክነብሩ ከለዉ ኣብ መንጎ ሳምራውያንን ኣብ መንጎ ኣይሁዳውያንን ብርቱዕ ዝኾነ ቅራኔ እናዓበየ፣ እናዓበየ፣ እናዓበየ የሱስ ክርስቶስ ክመጽእ ከሎ ኸዓ ነዚ ነገር እዚ ከም ዘርከበሉ ኢና ንርኢ። ኣብ ሉቃስ ምዕራፍ 9 ጥቕሲ 52፣ ኣብ ዮሃንስ 4:9፣ ዮሃንስ 8:48 እቲ ጽልኢ ከመይ ከም ዝነበረ ይነግረና። ብፍላይ ኣብ ሉቃስ ምዕራፍ 9 ጥቕሲ 52 ኣዝዩ እቲ ጽልኢ ከቢድ ከም ዝነበረ መንጎ ሳምራውያንን እስራኤላውያንን ኣይሁዳውያንን ይነግረና። የሱስ መሲሕ መድሓኒ ኮይኑ ንኣይሁዳውያን ጥራይ ዘይኮነ ንኹሉ ዓሌታት ምድሪ ከም ዝኾነ ኣብዚ ኣብ ላዕሊ ጠቒስናዮ ዘለና ጥቕሲ ገሊጽዎ ኣሎ። ኣብ ዮሃንስ 4ይ ምዕራፍ ማለት እዩ። ነታ ብኣይሁድ እተጸልአት ሳምራዊት ሰበይቲ ደረት ጽልኢ ሰጊሩ መሲሕነቱ ብምግላጽ የሱስ መድሓኒ ኣይሁዳውያን ጥራይ ዘይኮነ መድሓኒ ዓለም ከም ዝኾነ ገሊጹ። ኣብዚ ሒዝናዮ ዘለና ክፍሊ ግብሪ ሃዋርያት ኣብ ምዕራፍ 1 ጥቕሲ 8 እቲ ጐይታ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ኢሉ ዝኣዘዞ ትእዛዝ መጀመርያ ዘተግበረ ልኡኽ ወንጌላዊ ፊልጶስ ከም ዝኾነ ኣብዚ ንረኽቦ። ስጋዕ ይሁዳ፣ ደሓር ሰማርያ፣ ደሓር ወሰን ምድሪ ሰማርያ ወንጌል ከብጽሕ ዝኸደ ፊልጶስ እዩ። ኣብዚ ቃል እዚ ከነንብብ ከለና ኣብ ጥቕሲ 5 ምስ በጻሕና ግብሪ ሃዋርያት 8ይ ምዕራፍ፣ ፊልጶስ ከኣ ናብ ሓንቲ ከተማ ወሪዱ ክርስቶስ ሰበኸሎም ይብለና። ሰበኸሎም ዝብል ተኣሳሪ ቃል እዩ። እቲ ሰበኸሎም ዝብል ቃል ኩሩሶ ካብ ዝብል ናይ ግሪክ ቃል እተተርጎመ ክኸውን ከሎ፣ እቲ ክትርጎም ከሎ እቲ ቃል ኣብ ኣደባባይ ወፂእካ ምእዋጅ፣ ኣዋጅ ምእዋጅ፣ ኣብ ኣደባባይ ነገር ምቅላሕ፣ ፕሮክሌም ፓብሊክሊ፣ ከምዚ ሄራልድ ዝብልዎ ትርጉም ዘለዎ እዩ። ስለዚ ፊልጶስ ኣብ ኣደባባይ እታ ከተማ ኣትዩ ነቲ ብስራት ወንጌል ዘቃልሖ ወይ ዝኣወጆ። እቲ ዝኣወጆ ኣዋጅ እንታይ ከም ዝኾነ ክነግረና ከሎ፣ ኣዋጅ፣ ኣዋጅ፣ ኣብ ዓድና ከምኡ ይበሃል ነይሩ ቀደም። ብማይክሮፎን ገይሮም እናዞሩ እዮም ኣዋጅ ዝብሉ፣ ወይ ከዓ ብረድዮ ኣዋጅ፣ ኣዋጅ እንተተባሂሉ እንታይ ኢኻ ትገብር? ኣታ እንታይ ሓድሽ ነገር መፂኡ ኢልካ ኩልኻ እዝንኻ፣ እንታይ ዝበሃል ዘሎ? ኣዋጅ፣ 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 ኣዋጅ ዝብል ቃል ምንም ትርጉም የብሉን። እንታይ ጥራይ ዝገብር? ስማዕ እዩ ዝብል። ኣደባባይ ዝወፀ ነገር ዝዝረብ ኣሎ፣ ኩሉ ሰብ ክፈልጦ ዘለዎ፣ ኩሉ ሰብ። ኣብቲ ቀደም ሕጂ ከምዚ ዋንጫ ትመስል ነይራ፣ ዝከረኒ ቀደም ቆልዑ ከለና፣ እዞም ናይ ቀበሌ ናይ ገለ ይመፁ እሞ ማይክሮፎን ኣይነበሮምን ዝገብር፣ ብኡ ገይሮም ይዛረቡ እሞ ገርም ከዓ የጉልሖ። እቲ ድምፂ እክብ ኣቢሉ ይሰደልካ መሰለኒ። ዋው ክብሉ ከለዉ፣ ኣዋጅ ክብል ከሎ እቲ ድምፂ ፍሪ ዝበለ ስለ ዝኾነ እዝንኻ እንታይ ኢኻ ትገብር፣ እንታይ ክበሃል እዩ ኢልካ ክትሰምዕ እዝንኻ ቅልዕ እንታይ ኢኻ ትገብር? ውፅእ ትብል፣ ክትርኢ ትደሊ፣ ክትሰምዕ ትደሊ። እንታይ ዝበሃል ዘሎ? ኣዋጅ። እቲ ኣዋጅ ምእዋጅ እሱ ዘይኮነ፣ እቲ ትሕዝቶ ናይቲ ኣዋጅ እቲ ቀንዲ ነገር ማለት እዩ። ኣዋጅ፣ ኣዋጅ ተባሂሉ እሞ እንታይ እዩ ድሕሪኡ? እስጢፋኖስ ኣዋጅ ኣውጁ። እስጢፋኖስ ኣብ ፓብሊክ ወፂኡ ተዛሪቡ። እቲ ዝተዛረቦ ኣብ ኣደባባይ ወፂኡ ዝተዛረቦ ዘቃልሖ ነገር ክነግረና ከሎ ኣብ ሰማርያ ወሪዱ ፊልጶስ ክርስቶስ ሰበኸሎም። ክርስቶስ ሰቢኹ፣ ክርስቶስ ይነጊሩ። ብዛዕባ ክርስቶስ ከም ተዛረበ ፊልጶስ ይነግረና። ወንጌል ብዛዕባ ሰብ ኣይኮነን። ወንጌል ብዛዕባ ዓበይቲ ኣይኮነን። ወንጌል ብዛዕባ ግብርኻን ስራሕካን ኣይኮነን። ወንጌል ብዛዕባ ኢየሱስ ክርስቶስ ጎይታ እዩ። ወንጌል ብዛዕባ ኢየሱስ ከም ዝሞተን ከም ዝተቐብረን ብሳልሰይቲ መዓልቲ ከምቲ ቅዱሳን ጽሑፋት ዝብልዎ ከም ዝተንስአን ንሰማይ ከም ዝዓረገን ተመሊሱ ኸዓ ብኽብሪ ከም ዝምለስ ዝነግር እዩ ወንጌል። ፊልጶስ ኣብ ሰማርያ ምስ መጸ ክርስቶስ ሰበኸሎም ክብል ከሎ ወንጌል ከም ዝሰበኸሎም ይነግረና። ዓብ ኣዋጅ ኣዊጁ። ወንጌል ብዛዕባ የሱስ እዩ። ፊልጶስ ኣብ ከተማ ሰማርያ ምስ ኣቶ ብዛዕባ የሱስ ክርስቶስ ይሰቢኹ። ብዛዕባ ካልእ ከይዛረብ ትምክሕተይ ገይረየ። ክዛረብ ኣፈይ እንተኸፊተ ክሰብኽ እንተኾይነ ብዛዕባ ርእሰይ ኣይኮነን። እንታይ ተገይሩለይ እንታይ ኮይነ ኣይኮነን። እቲ ቀንዲ መልእኽቲ ክርስቶስ እዩ። ንየሱስ ጥራይ ኢና ክንሰብኽ ተጸዊዕና ዘለና። ዘመኑ ሕማቕ ዘመን እዩ። ርእሶም ከም ሰንደቕ ዕላማ ንላዕሊ ዘውፅኡሉ ዘመን ምዃኑ ኣይንረስዕ። ከም ሰንደቕ ዕላማ ልዕል ኢሉ ክረአ ዝግብኦ ሓደ ጥራይ እዩ። ንሱ ኸዓ የሱስ ክርስቶስ እዩ። የሱስ ክርስቶስ ኢና ክንሰብኽ ተጸዊዕና። ትንሳኤ ምዉታን ክንሰብኽ፣ ናይ የሱስ ክርስቶስ ሞትን ትንሳኤን ክንሰብኽ፣ ንሱ ኸዓ እዩ ዘድሕን። ካልእ ኢንተርቴይን ክገብረና ክእል እዩ። ኢንተርቴይን ደስ ደስ ከብለና ክእል እዩ። ህይወት ግና ይህብን እዩ። ህይወት ዝህብ ሓደ ንሱ የሱስ ክርስቶስ ጎይታ፣ እቲ መሲሕ፣ እቲ ዝመጸ ብስጋ እተገልጸ፣ ዝሞተ፣ ተቐብረ፣ ዝተንስአ፣ ዝዓረገ፣ ተስፋና ዝኾነ፣ ክመጽእ ንጽበዮ ዘለና፣ ማራናታ እናበልና ንጽበዮ ዘለና የሱስ ክርስቶስ ወዲ ኣምላኽ ተስፋና ንሱ ክመጽእ፣ ወንጌል ንሱ እዩ። እዚ ኸዓ ኣብ ኣደባባይ ኢና ንነግሮ። ፊልጶስ ኣብ ኣደባባይ እዩ ኣዊጅዎ። ኣዋጅ! ኣዋጅ ብዛዕባ ክርስቶስ። ኣሜን። ጎይታናን መድሓኒናን የሱስ ክርስቶስ ምስ መጸ ምስታ ሳምራዊት ሰበይቲ ክዛረብ ከሎ፣ ኣብቲ እዋን እቲ ዝነበሩ ሳምራውያን በቲ ናቶም ቅዲ፣ ናቶም ፋሽን፣ ቁኑዕ መገዲ ኣምልኾ ከም ዝኾነ ዘየረጋግጹሉ መገዲ፣ ብዝተደናገረ መገዲ ገይሮም እዮም ንኣምላኽ ዘምልኹ ዝነበሩ ሳምራውያን። ጎይታና የሱስ ነታ ኣብ ዒላ ያዕቆብ ዝረኸባ ሳምራዊት ሰበይቲ፣ "ንስኻትኩም ንዘይትፈልጥዎ ኢኹም ትሰግዱ" ኢልዋ። ንሳ ድማ ብዘይ ምርዳእ፣ ብዘይ ፍልጠት ከም እተምልኽ ምስ ተረድኣ፣ ብዛዕባ እቲ ቁኑዕ ቅዲ ኣምልኾ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ። ንሱ ምስ መጸ ኩሉ እቲ ቁኑዕ መገዲ ክነግረናን ከፍልጠናን እዩ ኢላ መሊሳትሉ። ብርግጽ ሳምራውያን ምምጻእ ናይቲ መሲሕ ይጽበዩ ነይሮም እዮም። በዚ ምኽንያት ድማ እቲ ልቦም ንወንጌል እተዳለወ እዩ ዝነበረ። መንፈስ ቅዱስ ድማ ቀዲሙ ነቲ ልቢ ሳምራውያን ንወንጌል ክእዘዙ ኣዳልይዎ። ነቲ ብኢድ ፊልጶስ ኣምላኽ ዝገበሮ ትእምርትን ተኣምራትን ድማ ፊልጶስ ካብ ኣምላኽ ከም ተላእከ ሓቀኛ መልእኽተኛ ከም ዝኾነ ገይሮም ክቕበልዎ መገዲ ኸፊትሉ እዩ። ከምቲ ብዝሓለፈ ትምህርትና ዝተዛተናሉ፣ ኣምላኽ ብኢድ ሰብ ገይሩ ተኣምራት ክገብር ከሎ ንኽልተ ዕላማ እዩ። ቀዳማይ፣ እቲ መልእኽተኛ ሓቀኛ ናይ ኣምላኽ ልኡኽ ከም ዝኾነ፣ ካልኣይ ድማ ልቢ ሰማዕቲ ነቲ ዝንገር ቃል መንግስቲ ኣምላኽ ንምቕላብ ምእንቲ ክኽእሉ፣ ብኡ ኣቢሉ ድማ ስም እግዚኣብሔር ክምስገንን ክኸብርን ከም ዝኾነ እቲ ቃል ኣምላኽ ዝነግረና። ክብሪ ንኣምላኽ ይኹን። ኣብ መወዳእታ እዚ ቃል እዚ ክብል ደሊ፣ ንስቲፋኖስ ዘጋጠምዎ ሰባት ንፊልጶስ ከዓ ዘጋጠምዎ ሰባት በበይኖም እዮም። ንስቲፋኖስ ዘጋጠምዎ ሰባት ጸሓፍትን ፈሪሳውያንን ንፈልጥ ኢና በሃልቲ ምሁራት ሃይማኖተኛታት ዝኾኑ ኣይሁዳውያን እዮም ኣጋጢሞምዎ። ክሰብኩ ምስ ከድኩም ዘጋጥሙኹም ሰባት ገሊኦም እዚ ርእሶም ክንድዚ እንታይ እሞ ክብለኩም፣ ክንደይ ለጂዝማ፣ ለጂዝማ ብልዎ ግሪኻውያን። ለጂዝማ ማለት ኣብ ኣእምሮ ዝዓረደ ሎጂክ ተባሂሉ ዝጽዋዕ፣ ኣብ ኣእምሮ ዝዓረደ መዓት ፍልጠት ዘለዎም፣ በዚ ተመጻኻ ክትንክፎም ዘይትኽእል፣ ክንዲ ገለ ዝኸውን ፍልጠትን ሳይንስን ጥበብን ኩሉ ሃይማኖትን ገለ ኩሉ ዝርእሶም መሊኡ እዩ። ፈሪሳውያን ንእስጢፋኖስ ዘጋጠምዎ ከምኡ እዮም። እዚ ርእሶም ዝመልአ እዩ። ሕጊ ፈልጡ፣ ቤት መቕደስ ፈልጡ፣ ጸሎት ፈልጡ፣ ምንብርካኽ ፈልጡ፣ ምስጋድ ፈልጡ፣ ነቲ ቃል ይፈልጥዎ፣ ነቲ ሕጊ ፈልጥዎ፣ ንሙሴ ፈልጥዎ፣ ኩሉ ፈልጥዎ፣ ኩሉ ምምሕዳር ፈልጡ፣ ኩሉ ሪቹዋል ዝኾነ ነገር ኤቭሪቲንግ ይፈልጡ። ንእስጢፋኖስ ዘጋጥምዎ ከምዚ ዓይነት ሰባት እዩ። ንፊልጶስ ዘጋጥምዎ ከዓ ካልኦት ዓይነት ሰባት እዩ። ሲምፕል ፒፕል፣ ቨሪ ሲምፕል፣ ኮምፕሊኬትድ ዘይኮኑ፣ ዝተወሳሰበ ነገር ዘይብሎም፣ ኮምፕሊኬትድ ዘይኮኑ ሰባት ንወንጌል ከመይ ጥዑማት መስለኩም? ስለዚ ከምዚ ክኸውን ከሎ ንፊልጶስ ዘጋጠምዎ ሰባት ግና ዝምህሮምን ዘድሕኖምን መሲሕ ሓደ ግዜ ዝምህረና ሓደ ግዜ ክመጽእ እዩ፣ ዘድሕነና ሓደ ግዜ ክመጽእ እዩ እናበሉ ዝጽበዩ ዝነበሩ ሰባት እዮም። ገና ዝምህረና ሰብ ክመጽእ እዩ እናበሉ፣ ንሱ ምስ መጸ እንታይ ክገብረና እዩ? ኩሉ ክነግረና እዩ። ክመጽእ እዩ እቲ መሲሕ እሞ ክነግረና እዩ ዝብሉ። እቶም ካልኦት ግን እንታይ ኢና? ኩሉ ንፈልጦ ኢና ዝብሉ። ኩሉ ንፈልጦ ኢና። እቲ ዝገርም ናይ መወዳእታ ዕላማ ናይ መልእኽቶም እኮ ሓደ እንተኾነ፣ እቲ ኣቀራርባ መልእኽቶም ግና ፍልልይ ነይሩ። ስለዚ ከምዚ ዓይነት ሰብ ክገጥሙኻ ከለዉ፣ እቲ ቀራርባኻ ኸኣ ኦድየንስ ናትካ ምፍላጥ ማለት እዩ። እንታይ ኢልካ ትዛረብ፣ በየን ትጅምሮ ክትፈልጥ ኣለካ። እስጢፋኖስ ዘጋጠምዎ ሰባት ምሁራት ጽሑፋት ኢና፣ ናትና እምነት ኣሎና ዝብሉ ሃይማኖተኛታት ሰባት ስለ ዝኾኑ፣ ነቲ ወንጌል ከበስሮም ከሎ ቅድም ንኹሉ ከም ዕርዲ ኮይኑ ኣብ ኣእምሮኦም ዝተቐመጠ፣ ምስ ሓሳብ ኣምላኽ ዝጻላእ ፍልጠት ኩሉ ኣብ ኣእምሮኦም ዘሎ ብቓል ኣምላኽ ገይሩ ሹት ገይርዎ፣ መኪትዎ። በብሓደ ኣብ ርእሶም ዘሎ በብሓደ በብሓደ እዩ ሃሪሙ። ብዛዕባ ቤት መቕደስ ዘለዎም ፍልጠት ናይ ቤት መቕደስ ፍልጠት፣ ብዛዕባ ሙሴ ዘለዎም ፍልጠት ናይ ሙሴ ፍልጠት ኣምጺሎም። ሙሴ እንታይ ከም ዝበለ፣ ቤት መቕደስ እንታይ ከም ዝኾነ፣ ሰሎሞን እንታይ ከም ተዛረበ፣ ኩሉ እቲ ፍልጠት ዝበሃል ንሶም ፍልጠት ዝብልዎ ተር ኣቢሉ ክነግሮም፣ ከናውጾም እዩ ጀሚሩ። እስጢፋኖስ ክነግሮም ምስ ጀመረ እንታይ እዮም ገይሮም? ኣእዛኖም እንታይ ገበሩ? ሓተሙ፣ ክሰምዕዎ ኣይከኣሉን። ምኽንያቱ ንኹሉ ፍልጠቶም ኣብ ዚሮ ዝመልስ፣ ፍልጠቶም ኩሉ ዘውድቕ፣ ንፈልጦ ኢና ዝብል ልዕሊኦም ከም ዝፈልጦ ዝያዳ ከም ዝኸደ፣ ነቲ ፍልጠቶም ልክዕ ዝምህር ዓይነት፣ ንኹሉ ዝብልዎ ዝምክት ዓይነት ትምህርቲ እዩ ኣቕሪቡሎም። ንኹሉ ምስ በለ እዩ ክርስቶስ እቲ መሲሕ ምዃኑ ኸኣ ምስኡ ኣልጊቡ ገሊጹሎም። ናይ ፊልጶስ ግና፣ ፊልጶስ ዘጋጥምዎ ሰባት ግና ዝምህሮምን ዘድሕኖምን መሲሕ ሓደ ግዜ ክመጽእ እዩ እናበሉ ዝጽበዩ ስለ ዝነበሩ፣ ተኣምራት ምስ ረኣዩ ነቲ ወንጌል ብምሉኡ እንታይ እዮም ኢሎሞ? ሓንጎፋይ ኢሎም እዮም ተቐቢሎሞ። ከምኡ ዝበሉ ሰባት እግዚኣብሔር የጋጥመና። ንወንጌል ሓንጎፋይ ዝብሉ፣ ንፈልጥ ኢና ኢሎም ተቃውሞ ዘብዝሑ ሰባት ክመጹ እዮም። ንተዓጠቕ፣ ንተዓጠቕ፣ ከጋጥሙና እዮም። ንፈልጥ ኢና ዝብሉ፣ በዚኣ እንተሓዝካዮም፣ በዚኣ እንተሓዝካዮም፣ በዚኣ እንተሓዝካዮም፣ በብዓይነቱ ሓሳብ ከመይ ገይሩ፣ ከመይ ኮይኑ፣ እሞ ከምዚ እንዲ ዝብል። ሓደ ግዜ ሓደስ እንታይ ኢሉ መስለኩም? የሱስ ክርስቶስ እወ ድዩ ኢሉኒ? በዓል ዕዳ እዩ፣ ዕዳ ኣለዎ ዘይተኸፍለ። ወንጌል ክሰብኮ ኢለስ ዕዳ ኣለዎ ዘይተኸፍለ። ከመይ ኢላ ዕዳ ዘይብሉ? ናይ ሓደ ሰብኣይ ኣድጊ ከይከፈለ ተሰቒልዋ። ዝኽፈል ኣለዎ ዕዳ ዘይከፈሎ። ናይታ ኣድጊ ምፂእኩም ፈቲሕኩም ኣምፅዋ ዝበል ዋና እኮ ኣለዋ፣ ኣይተኸፍለን ኢሉ። ስማዕ በል ኢለ። እዚ ሰብኣይ እዚ ሓንካስ እዩ ነይሩ። ዕውር ድማ እዩ ነይሩ። ጸማም እውን ነይሩ። እዝኑ ተፈዊሱ፣ እግሩ ጥዕዩ፣ ኣዒንቱ ተኸፊቱ። ዘይተኸፍለ ዋጋ እቲ ሰብኣይ እዩ ዘለዎ እምበር፣ ክርስቶስ ዕጽፍን ድርብን ኣቐዲሙ እንታይ ገይርዎ እዩ? ከፊልዎ። ክፉል እዩ ዕድኡ ጎይታ እዩ። ነቲ ንሱ ዝገበሮ ዝኸፍል ገንዘብ ከማን የብሉን፣ የብሉን። ክንደይ ምኸፈልካ ዕውር ነርካ ክትርኢ? ክንደይ ምኸፈልካ ለማስ ነይሩ ኣእዳውካ ክትዕዚ? ክንደይ ምኸፈልካ? ኣድጊ ምውጣሕ ዶ ይኸብር? ለማስ ኢድ ክትዒ ኣየናይ ይኸብር? ፈሊጠ ኢሉ እዩ። ስለዚ we have to be prepared። መንፈስ እግዚኣብሔር ክሕግዘና እናጸለና ንፈልጥ ከ ኣለና። ስለዚ እቶም ፈላጣት ኢና ዝብል ብፍልጠቶም ንጎራሓት እግዚኣብሔር ብጉርሖም ይሕዞም እዩ። ጥበብ ጠቢባን ከጥፍእ፣ ኣሜን። ምስትውዓል ኣስተውዓልቲ ኸኣ ከፍርስ እየ። ኣሜን። ወንጌል ነቶም ዝጠፍኡ፣ ነቶም ዘይቅበልዎ እንታይ እዩ? ዕሽነት እዩ። ንኣና እንድሕን ግን ሓይሊ ኣምላኽ እዩ። እንሆ ግሪኻውያን እንታይ ይደልዩ? ጽርኣውያን ጥበብ ይደልዩ። ጥበብ። ኣይሁዳውያን ከ እንታይ ይደልዩ? ምልክት ይደልዩ። ንሕና ግና ነቲ ንዓለም ዕሽነት ዝኾነ ክርስቶስ ኢየሱስ ኣሜን። ንሰብኽ ኣለና። ክርስቶስ ንዝኣምን ዘበለ ንምድሓን ሓይሊ ኣምላኽ እዩ። ኣሜን። ሓይሊ ኣምላኽ። ጥበብ ጠቢባን የጥፍእ እዩ እግዚኣብሔር። ኣሜን። ንዕሽነት ይግልብጦ። ኣሜን። ጥበበኛታት ጥበቦም ናብ ምንታይ ይግልብጦ? ናብ ዕሽነት። ሃምብል ይገብሮ። ክብሪ ንኣምላኽ እዩ። ኣሜን። እዚ ጎይታ ምሳና ኣሎ። ኣሜን። መከራና ንምርባሕ እዩ፣ ንምብዛሕ እዩ። ኣሜን። ኣሜን። ደፊኡ ደፊኡ ኣብ ክብሪ ከእትወና እዩ። ኣሜን። ዝገርም ነገር ኣብ ዓድና ዘሎ መከራ ሓንሳ ምስ ነገራት እምበር ተለዊጡ ደሓን ኮይኑ እምበር ቤተ ክርስቲያን ተኸፊቱ ምስ ተባሃለ ቁፅሪ ዘይብሎም ኣመንቲ እዚኦም ደኣ መን ወለደለይ? ሃገርሲ ሰበይትሲ ብሓደ መዓልቲ ጽዒራሲ ሃገር ዶ ትወልድ እያ ከም ተባሃለ ከምኡ ኸውን። መን ወለዶም እዚኦም? መን ኣምፅኦም እዚኦም? እዞም ኩሎም መን ሃብኒ? ፍሉይ ነገር እግዚኣብሔር ክገብር። ኣሜን። ፍሉይ ነገር። ተዓፅዩ እንዲ ዘሎ የለውን እናተባሃለ ከሎሲ ሓሰኽሰኽ እዩ ዘብለካ። ሓሰኽሰኽ። ክንድቲ ዘጨነቑኻስ እግዚኣብሔር ከዓ ክንዱ የብዝሓካ። ብምብዛሕካ ክሳዕ ዝጭነቑ መጨነቕትኻ ይገብሮም እግዚኣብሔር። ዶባት ያዕቤጽ ዘስፍሐ ኣምላኽ ዶባትና ከስፍሕ እዩ። ኣሜን። ዶባት ማሕበሩ ከስፍሕ እዩ። ኣሜን። ንማሕበር ኣምላኽ ደጌታት ሲኦል ኣይሕይልዋን እዮም። እናረገጸት፣ እናጠሓሰት፣ እናሰፍሐት፣ እናዓበየት እያ ትኸይድ። ሓሳብ ሰብ ስለ ዘይኮነት፣ ሓሳብ ኣምላኽ ስለ ዝኾነት፣ ኣምላኽ ከዓ ዝብርትዖ ስለ ዘይብሉ፣ መንግስቲ ክርስቶስ እናሰፍሐት፣ እናዓበየት፣ እናገዘት ክትከይድ እያ። ኣሜን። ወንጌል ክርስቶስ ብሓይሊ ንዓየ ክኸይድ እዩ። ዘመናት ክልወጥ እዩ። ነገስታት ክልወጥ እዮም። ሰባት ክመፁ ክሓልፉ እዮም። ወንጌል ክርስቶስ ግና ንዘለኣለም እዩ ዝነብር። ኣሜን። ወንጌል ኣምላኽ ግና ንዘለኣለም ንዓየ ህያው ኮይኑ ይነብር። ኣሜን። ዕምባባ ይቕምስል፣ ሳዕሪ ይቕምስል፣ ዕምባባ ኸዓ ይረግፍ። ስጋ ሳዕሪ እዩ፣ ክብሪ ድማ ዕምባባ እዩ። ኩሉ ክሓልፍ እዩ። ቃል እግዚኣብሔር ግና ንዘለኣለም ዝነብር ቃል፣ ህያው ዝኾነ ቃል እዩ። ቃል ኣምላኽ ክነብር እዩ። ኣሜን። ሰባት ክሓልፉ እዮም። ኣሜን። ቤተ ክርስቲያን ኣይትሓልፍን እያ፣ ዘላለማዊት እያ። ኣሜን። ሃሌሉያ። ኣየጥፍእዋን እዮም ሓያላን። ኣሜን። ኣየጥፍእዋን እዮም። ክትሰፍሕን ክትዕንብብን ክትበዝሕን ምድሪ ክትከድን እያ። ክብሪ ንኣምላኽ ይኹን። ኣሜን።